ኦ ናይ ነገሥታት ንጉሥ አምላካ አማልክት ጎይታይ መድኃኒተ ኢየሱስ ክርስቶስ እዞም ብእምኒ ቀጥቂቶም ዝቆትሉ ወገናት በደሎም አይትቁጸረሎም ኃጢአቶም ይቅረበሎም። ቀዳሜ ሰማዕት ሊቀ ዲያቆናት ቅዱስ እስጢፋኖስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቀዳሜ ሰማዕት ሊቀ ዲያቆናት ቅዱስ እስጢፋኖስ በእግዚአብሔር ፍቃድ ቅዱሳን ሐዋርያት ካብ ዝሾምዎም 7 ዲያቆናት ሓደ ኮይኑ መንፈስን ጥበብን ዝመልኦ ሃይማኖቱ ጽኑዕ ምግባሩ ብርቱዕ ገባሬ ተአምራት ዝኾነ ጻድቕ ሰማዕት እዩ። ኣብ ቅድስቲ ቤተ ክርስቲያንና ጥቅምቲ 17 ሊቀ ዲያቆናት ኮይኑ ዝተሾመሉ ዓመታዊ ክብረ በዓሉ ብድምቀት ይኽበር። ቀዳሜ ሰማዕት ሊቀ ዲያቆናት ቅዱስ እስጢፋኖስ ስለ አምላኹ ስለ ጎይቱ ኢየሱስ ክርስቶስ ሐቀኛ ወንጌል ብምስባኹ ብቐኒ አይሁድ ዳርባ እምኒ ተቐጥቂጡ ሰማዕትነት ዝተቐበለ ንቐተልቱ ሆ ጎይታይ እዚ በደላይ ትቁጸረሎም ኢሉ ብርህራሄ ምሕረት ዝለመነ ዋንጫ ሰማዕትነት ጨሊጡ ጥሪ ሓደ ዝዓረፈ ብዝማሬን ዕልልታን ሰራዊት መላእክት ቅድስቲ ነፍሱ ናብ ጎይቱ ኢየሱስ ክርስቶስ ብኽብሪ ዝዕረግሉ አክሊለ ብርሃን ዝወርደሉ ክቡርን ንኡርን ዝኾነ ጻድቕ ሰማዕት እዩ። ቀዳሜ ሰማዕት ሊቀ ዲያቆናት ቅዱስ እስጢፋኖስ። መንፈስ ቅዱስ ዝሓደሮ ቀዳሜ ሰማዕት ሊቀ ዲያቆናት ቅዱስ እስጢፋኖስ ሰማዕትነት ኣብ ዝቕበለላ ናይ መከራ መዓልቲ ኣብ ሰማይ ቆላሒሉን ጽምት እግዚአብሔር ወልድ ኢየሱስ ክርስቶስ ኣብ ባህሪ አቡ እግዚአብሔር ኣብ ተቐሚጡ ረአዮ። ጌታና አምላኽና ኢየሱስ ክርስቶስ ተገሊጹ ኦ ፈተወይ እስጢፋኖስ ዝረትዕካ የለን እሞ ኣይትፍራሕ አነ ስለ ጽኑዕ ሃይማኖትኻን ተጋድሎኻን ተገሊጸልካ ኣለኹ። እነሆ ድማ ብሥጋ መስቀል ተሰቐልኹ ጎይታኻ አምላኽካ ኢየሱስ ክርስቶስ እየ። እነሆ አነ ምሳኻ ኣለኹ ከድሕነካ ድማ እየ። ዝቃወምካ ኩሉ ነዚ ንገሮም አነ እውን ኣብ መስቀል መከራ ኩሉ ተዓጊሰ ንሰይጣን ስዒረ ናብ ጥልቀት ደርብዮ እየ። ንዓኻ ብእምኒ ዝቕጥቅጡኻ ኣይትፍራሕ እዮም። እነሆ ናባይ ዘብጽሐካ ሰማያዊ መሳልል ኣዳሊልካ ኣለኹሞ ኢሉ አምላኽና ኢየሱስ ክርስቶስ አጽናዕኖ። ንኡድ ክቡር ቅዱስ እስጢፋኖስ ነዚ ነገር ካብ ጎይታና አምላኽና ኢየሱስ ክርስቶስ ሰሚዑ ኣዝዩ ተሓጎሰ። ጎይቱ ኢየሱስ ክርስቶስ ብምምስካር ኣዝዩ ጸንዐ። ቅዱስ አቦና እስጢፋኖስ መንፈስ ቅዱስ ሓዲርዎ ይናገረሉ ዝነበረ ጥበብ ክቃወም ዝኽእል ማንም ሰብ ኣይነበረን። ቅናት ልቦም ዘዕወሮም ሰይጣን ዘቐስቀሶም ክፉኣት ሰባት ብቁጥዐ ኣብ ልዕሊኡ ተልዓሉ። ኦ ጎይታይ ነዚ ኃጢአት ከም በደላይ ትቁጸረሎም ኢሉ ንዝልምነሎም ሩሩህ ጻድቅ ቅዱስ እስጢፋኖስ ብእምኒ ተቐጥቂጡ ክመውት ገበሩ። አቦና ቅዱስ እስጢፋኖስ ብስጉ ሓላፊ መከራት ተቐቢሉ ዘይሓልፍ ሓጎስ ሰላምን ፍቕርን ዘለዋ ሰማያዊት ኢየሩሳሌም ወረሰ። ናይ ጎይታና አምላኽና ኢየሱስ ክርስቶስ ጽኑዕ ሰማዕት አቦና ቅዱስ እስጢፋኖስ ናይ ጠንቆልትን መሰረያትን ክፋት ዝበታተነ አጋንንቲ ብትምህርተ መስቀል ዝሳደደ ብዙሕ ገቢረ ተአምራት ዝፈጸመ ድንቂ ሰማዕት እዩ። እነሆ ጥቅምቲ 17 ሊቀ ዲያቆናት ኮይኑ ተሾመሉ ዓመታዊ ክብረ በዓሉ ብድምቀት ይኽበር። ጥሪ ሓደ ድማ ዝኸበረ ልደቱን ናይ ሰማዕትነት ዕረፍቱ ዓመታዊ ክብረ በዓልን ብማህሌት ዝማሬን ዕልልታን ብሊቃውንት ቤተ ክርስቲያን ምእመናን ኣብ ዝተረኸቡሉ ዝኽበረሉ ቅዱስ አቦና እዩ። ቀዳሜ ሰማዕት ሊቀ ዲያቆናት ቅዱስ እስጢፋኖስ። ናይ አምላኹ ናይ እግዚአብሔር ምሕረት ናይ አቦና ቀዳሜ ሰማዕት ቅዱስ እስጢፋኖስ በረከቱን ጽንዓት ሃይማኖቱን ስኩላትና ዝበ ክርስቲያን ይኹን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።